سلام تقتلت مدب يوتيوب channel سينما سمرة نلوم على تزبلنا يوم مدبات حزنا قريبنا لنا ممكن تتعلكم بخبرنا قدم ኤርትራውያን ተቃዳድንቲ ብሽክለታናትና ኤልብርሃንን ዳንኤል ሀብተ ሚካኤልን ምስ ፊሊፒናዊት ኮንቲነንታል ክለብ 711 ክሊክ ተጸምቢሮም ምዛ ክለብ ናይ ሓደ ዓመት ውዕል ዝፈረሙ ደቂ 21 ዓመት ናትናኤልን ዳንኤልን ድሕሪ 10 መዓልታት ናብ ፊሊፒንስ ከምርሑ እዮም አባላት ሃገራዊት ጋንታ ቀዳድን ብሽክለታ ደቂ አንስትዮ ኤርትራ ተቀዳዳምቲ ዳናይት ጸጋይን ብርክት ፍሳሐን በወገረን ኣብ ማእከል መሰልጠኒ ቀዳድን ብሽክለታ ዓለም ማለት UCI ናይ ሓደ ወርሒ ትምህርቲ ንምቕሳም ትማሊ ደቡብ ኣፍሪቃ ኣትየን እዚ ከምዚ ኢሉ ከሎ ተቀዳዳማይ ካዛኪስታናዊት ክለብ ኣስታና መርሃዊ ቅዱስ ሎሚ ኣብ ዝፈለመ መበል 55 ውድድር ቱርኪ ግዜ ከይከሰረ መበል 30 ተርታሒዙ ወዲእዎ እዚ ካብ ኢስታንቡል ናብ ተከዳግ 156.7 ኪሎሜትር ዝሸፈነ ቀዳማይ መድረኽ ኣየርላንዳዊ ተቀዳዳማይ ክለብ ቦራ ሳምቤነት ብቕጽበታዊ ውድድር ተዓዊቱሉ ኣብ 2013 ኤርትራዊ ተቀዳዳማይ ፈረንሳዊት ክለብ ኮፊድስ ናትናኤል ብርሃነ ማልያ ክለብ ዩሮካብ ለቢሱ ንብጫ ማልያ ዙር ቱርኪ ከም ዝወነነ ዝዝከር እዩ ብዙሓት ናይ ሕጅን ቀደምን ከዋኽብቲ ኩዕሶ እግሪ በቲ ኣብ ቤተ ክርስቲያን ፓሪስ ፈረንሳ ዘጋጠመ ሓደጋ ባርቕ ሓዊ ዝተሰምዖም ሓዘን ይገልጹ ኣለዉ ተጻዋቲ PSG ኔይማርን ኢምባፔን ዝመርሕዎ ናይ ሓዘን መልእኽቲ ብፖግባ ዚዳን ድሮግባ ላክዘት ዴቪድ ቤክሃም ጋሪ ሊንከርን ካልኦትን ስዒቦም ይርከቡ እዚ ኣብዚ 850 ዓመት ዝገበረ ኣገዳሲ ታሪኻውን ሃይማኖታውን ኣገዳስነት ዝነበሮ ካቴድራል ዘጋጠመ ባር ኣብ ፈረንሳ ዓቢ ስምብራት ፈጢሩ ምህላው ይግለጽ ፕሬዚደንት ፈረንሳ ኢማኑኤል ማክሮን እቲ ሓዊ ክዝሕል ልዑል እጃም ዝገበሩ ሰራሕተኛታት መጥፋእቲ ሓዊ ከመስግን ከሎ ነቲ ካቴድራል ዳግማይ ንምህናጹ ኣብ ዓለም ዘለዉ ክኢላታት ህንጻ ከተሓጋገዞም ተማሕጺኑ ፖሊስ ኢጣልያ ናይ ረበሻ ኣጽዋር ዓጢቖም ንዝሓዞም 54 ደገፍቲ ኣያክስ ንዓዶም ከም ዝመልሶም ተገሊጹ ከጋጥም ንዝኽእል ባእሲ ንምክልኻል ኣብ ተጠንቀቕ ዘሎ ፖሊስ ቶሪኖ ነዞም ደገፍቲ ናይ ትኪ ቦምባታት ርችታትን ሒዞም ከም ዝረኸቦም ይዝገልጽ ኣቐዲሞም ኣብ ቀዳማይ እግሪ ኣብ ሜዳኦም ከም ዝባህሪ ዘርኣዩ ደገፍቲ ኣያክስ ንክሪስቲያኖ ሮናልዶ ንምሓዝ ብጥርሙዝ ንምህራሙ ከም ዝፈተኑ ዝዝከር እዩ ን33 ጸወታታት ብዘይ ናይ ማዕረግ ውጽኢት ብምስጓም ፕሪምየር ሊግ ዓዲ እንግሊዝ ናይ ባዕሉ ክብረ ወሰን ኣጽሒፉ ኣብዚ ዓመት ካብ ዝተኻየዱ 333 ጸወታታት እቶም 58 ማዕረግ ውጽኢት ከሎ ድሕርቲ ዝሓለፈ ወርሒ ኒውካስትልን ቦርትማውዝን 2-2 ዝተፈላለዩ ጸወታ ጋንታታት ንተኸታታሊ 33 ጸወታታት ናይ ማዕረግ ውጽኢት ከወገዳ ኽኢለን ኣለዋ ተጻወቲ ኢጣልያዊት ክለብ ሮማ ምስ ህቡብ ኣሜሪካዊ ድምጻዊ ዲሬክት ተሳኢሎም ኣብ መራኸቢ ብዙሃን ከይዝርግሑ ተኸልኪሎም እዚ ኣብ ትዊተር ሕሳብ ናይታ ጋንታ ዝተዘርግሐ ጽሑፍ ንተጻወቲ እንተወሓደ ክሳብ ምውዳእ ናይ ዝዓመት ጸወታታት ካብዚ ጉዳይ ክቁጠቡ እዩ ዝገልጽ እንተኾነ ሮማ ተኣክል ዓባይ ጋንታ ከምዚ ዓይነት ጽሑፍ ክትዝርግሕ ንዋዛ ዲቁም ነገር ኣጠራጣሪ ኮይኑ ኣሎ ኣብ ናይ ኣፍሪቃ ርብዒ ፍጻሜ ቻምፒዮንስ ሊግ እዩ ተጻዋታይ ናይ ጊኒ ጋንታ ሖርያ ሴኔጋላዊ ሓላዊ ኻዲም ኢንዳየ ጋንቱ ኣንጻር ሞሪካዊት ዊዲድ ካዛብላንካ ክከላኸል ክብል ምስ ዝኣተወ ወዲ ጋንቱ ብምልግዑ ክልተ እጋሩ ተሰይሩ ንብዙሓት ምሸቓሉ ተፈሊጡ እዚ ንዳኛ ናይቲ ጾታ ኢትዮጵያዊ ብኣምላኽ ተሰማውን ዘሰንበደ ዘንበዐን ኣጋጣሚ በቲ ሓደ ወገን ግን ነቲ ወዲ 34 ዓመት ሓላዊ ልደት መባልዕቱ ኮይኑሎ እዚ ኣብ ሼኽ ዘይዲ ዩኒቨርሲቲ ሆስፒታል ራባት ሕክምናዊ ረድኤት ዝግበረሉ ዘሎ ሴኔጋላዊ ኮንትራቱ ክውድእ ተቓሪቡ እኳ እንተነበረ ሓለፍቲ ክለቡ ግን ከም መካሓሓሲ ናይ 3 ዓመት ውዕል ሓዲሶምሉ ኣለዉ ካብ ትማሊ ዕለት 14 ወርሒ 4 2019 ናይ 3 ዓመት ውዕል ብምፍራም መጻኢኡ ኸፍለጥ ይኽብሉ ሓለፍቲ ሖርያ ገሊጾም ኢንድያ በወገኑ ጽቡቕ ይስምዓኒ ኣሎ ንሓንቲ ነገር እናሓሰምኩ ብርእሰ ምትእማን የተስኤ ምስጋና ንኣምላኽ ካብ መስበርቲ ዓጽሚ ኣምሊጥ ኣለኹ ንክለበይን መጻውተይን ድማ የመስግን ክብል ገሊጹ ኣሎ
ኣብ ዜናታት ምስግጋር ተጻወቲ ማንቸስተር ዩናይትድ ሪያል ማድሪድ ንፖል ፖግባ እንተደልያቶ 150 ሚልዮን ፓውንድ ክትከፍል ከም ዘለዋ ንወኪልቲ ፈረንሳዊ ተጻዋታይ ዝኾነ ሚኖ ኣፍሊጣቶ። ኣርሴናል፣ ማንቸስተር ዩናይትድ፣ ቸልሲን ኤቨርተንን ንወዲ 22 ዓመት ብራዚላዊ ኣጥቃዒ ክለብ ኣያክስ ኣምስተርዳም ዳቪድ ኔረስ ካምፓስ ንምውናን ኣብ ውድድር ተጸሚደን። ቸልሲ ኣብ ልዕሊ ኣተነቢሩ ዘሎ ተጻወቲ ናይ ምስግጋር ማዕቀብ ኣብዚ ዝመጽእ ክራማት እንተደኣ ዘይጸኒዑ ካብ ማንቸስተር ዩናይትድ ንዝመጾ ጻውዒት ንዝነጸገ ብራዚላዊ ኣከፋፋሊ ክለብ ባርሴሎና ፊሊፔ ኮንቲዮ ንምዕዳጉ ወሲና ከም ዘላ ተገሊጹ። ባርሴሎና ንእንግሊዛዊ ኣጥቃዒ ክለብ ማንቸስተር ዩናይትድ ማርኮስ ራሽፎርድ ብ100 ሚልዮን ፓውንድ ንምግዛእ ኣብ ዝስዕብ መዓልታት ፈተና ከተካይድ እያ። ኣርሴናል ብልቓሕ ምሳእን ዝርከብ ብምጭብባጥ ጨዋታታት ዝሽገር ዘሎ ስፓኛዊ ኣከፋፋሊ ክለብ ባርሴሎና ዴኒስ ሱዋረዝ ብቐዋሚ ንምፍራሙ ሒዛቶ ዝነበረት መደብ ብሰረ ተደጋጋሚ መጉዳእቱ ኣብ ምልክት ሕቶ ኣትያቶ ተባሂሉ። ኒውካስል ኣብ ዝመጽእ 2 ሳምንታት ምስ ስፓኛዊ ኣሰልጣኒኣ ራፋኤል ቤኒቴዝ ኣብ ውዕል ናይ ምሕዳስ ስምምዕ ክትበጽሕ ተስፋ ኣሕዲራ። ዩቬንቱስ ንፈረንሳዊ ተኸላኻላይ ክለብ ባርሴሎና ሳሙኤል እሙቲቲ ንምፍራም ኣብ ዝግበር ዘሎ ቕልስ ንማንቸስተር ዩናይትድ ቀዲማ ዝሓሸ ዕድል ሒዛ ከም ዘላ ተቓሊሑ። ጃፓናዊ ኣጥቃዒ ክለብ ሌስተር ሲቲ ቪንቺ ኦኮዛኪ ኣብ ዝመጽእ ክራማት ብነጻ ካብ ዛጋንታ ክፋኖ እዩ። ኣከፋፋሊ ኣርሴናል ዝነበረ ፈረንሳዊ ኣሰልጣኒ ክለብ ኒስ ፓትሪክ ቪየራ ምሕዝነት ምስልጣን ክለብ ሊዮን ክሕዙ እናተባህለ ይውረሎ። ኣብ መወዳእታ ዝዓመት እዚ ምስ ማንቸስተር ሲቲ ዘሎ ውዕል ዝዛዝም ቤልጂማዊ ተኸላኻላይ ቪንሰንት ካምፓኒ ዝመጽእ ዓመት እውን ምዛን ኣስታት 10 ዓመታት ዝተጻወተላ ክለብ ክቕጽል ምዃኑ ሓቢሩ። ኢንተር ሚላን ንጀርመናዊ ኣከፋፋሊ ክለብ ማንቸስተር ሲቲ ኢልካይ ኩንዶጋን ንምዕዳግ ተገዳስነት ኣርያ። ልውዕል ግምት ዝተዋህቦ ናይ መልሲ ግጥማት ጎባልድ ክለባት ኤውሮጳ ሎሚ ባርሴሎና ንማንቸስተር ዩናይትድ፣ ጁቬንቱስ ድማ ንኣያክስ ኣምስተርዳም ብምዕዳም ቀጺሉ። ባርሴሎና ንማንቸስተር ዩናይትድ 3-1 ብምርታዕ ድሕሪ 3 ዓመት ናብ መድረኽ ፍርቂ ፍጻሜ ክትሓልፍ ክኢላ። መቸም ለባም ክጋገ መራግእቲ ኣይሓድግን ይኾም ዝተባህለ እቲ ጋንታ ምልእቲ ሕማቕ ኣብ ዝነበረትሉ ከይተሸገረ ጼርዋ ዝኸይ ዝነበረ ዴቪድ ዳሃያ ንጋንትኡ ግዳይ ክገብራ ይተራእዩ። ኮኸብ ተጻዋታይ ዓለምናን በዓል ውዕለት ባርሴሎናን ሊዮነል መሲ በኣንጻሩ ኣብ ናይ 2 ደቂቕ ፍልሊ 2 ሾቶታት ብምምዝጋብ ንዕረፍቲ መሪሓ ክትወፅእ ኣኽኢልዋ። እዚ ካብ 32 ፀወታታት ኣንጻር እንግሊዛውያት ክለባት ዘካይዶ ፀወታ መበል 24 ሾቶ ማለት እዩ። ልዕሊ ማንም ካልእ ተጻዋታይ ኣብዚ ዩናይትድ ኣብ ቀዳሞት ደቂቕ ሓይላትሉ ዝነበረ ፀወታ ሜሲ ንጌጋ ተኸላኸልቲ ኣብ ቀዳሜቲ ንጌጋ ሓላዊ ውልዳት ድማ ኣብ ካልአይቲ ተጠቒሙ ይደፊርዎም። ድሕሪ ዕረፍቱ እውን እንተኾነ ብሉጽ ብቕዓታ ዝቐጸለት ባርሳ ካብቲ ናብ ማንቸስተር ክኸይድ እዩ ዝበሃለሉ ዘሎ ፊሊፕ ኮቲኒዮ ሳልሰይቲ ወሲኻ ነታ ዓርሞሽሻዊት እንግሊዛዊት ጋንታ መበል 50 ኤውሮጳዊ ስዕረት ኣቕሚሳታ። ኣብ ኢጣልያ ቶሪኖ ብሮናልዶ እትምራሕ ጁቬንቱስ ምስ ኣያክስ ሓያል ምትላኽ ዘሎ ፀወታ ካይዳ ክሰልጣይ ከኣለን 2-1 ተሳዒራ ካብዚ ውድድር ተኣልያ። ኣብዚ ህረመኒ ክምልሰልካ ዝመልኦ ግጥም ዘን ክልተ ጋንታታት ከም ቀዳማይ እግሪ ጁቬ ብመገዲ ሮናልዶ መሪሕነት ክትሕዝ ከላ ኣያክስ ብወገና ነዊሕ ከይጸንሐት ብመገዲ ቫን ቢቢክ ተማዓራራ ንዕረፍቲ ምሪሓ። ሮናልዶ ብርእሱ መበል 23 ሾቶ ብምምዝጋብ ንጉስ ናይ ፀወታ ምዃኑ ኣመስኪሩ። እንተኾነ ድሕሪ ዕረፍቲ ኣዝያ ውፅኢታዊት ዝነበረት ኣያክስ ካብ ትስፉ ሓለቓ ጋንታኣ ማስቲያስ ደሊኺት ብዝረኸበታ ሾቶ 2-1 ተዓዊታ ክትወፅእ ክኢላ። ክርስቲያኖ ሮናልዶ ብድሕሪ 2010 ንመጀመርያ ግዜ ኣብ ግጥም ፍርቂ ፍጻሜ ሻምፒዮንስ ሊግ ኣይክጻወትን እዩ። ቅድሚ 2 ዓመታት ብመንእስያት ተጻወቲ ማንቸስተር ዩናይትድ ኣብ ፍጻሜ ዩሮፕ ሊግ ዝተረትዐት ኣያክስ ኣብዚ ዓመት እውን ንከም ሪያል ማድሪድ ዝኣመሰላ ዓበይቲ ክለባት ኣዕንያ እኳ እንተመፀት ንጁቬንቱስ ክትበልፃ ዝተጸበየ ግን ውሕድ እዩ። መንእስያት ተጻወቲ ዛጋንታ ናይ ምግባር ዓቕሞም ግን ኣቕሊልካ ዝረአ ከም ዘይኮነ ኣሰልጣኒኦም ተንሃግ ድማ ክምጎዝ ዝግብኦ ስራሕ ምዕያዩ ይግምገም። ክቡራት ተኸታተልቲ መደብ ዩቲዩብ ቻነል ሲነማ ሰመረ ንሎመዓልቲ ዝበልናዮም ጸብጻባት ስፖርት ኣብ ዝወዲና ኣለና። ኣብ ቀጻሊ ብኻልእ የረኽበና ሰሰናዩ